ብሽራት እንደለይቲ ትምህርቲ ቋንቋ ትግርኛ እቲ ካብ ጽባሕ ናጽነት ኤርትራ ጀሚሩ ኣብ ሃገርና ኣብ ትምህርታዊ ስልጠናታት ተዋፊሩ ዝርከብ ቤት ትምህርቲ MCS ሕጂውን ፈለማይ ግዜ ናይ ቋንቋ ትግርኛ ስልጠና ፊደል ቪዥን ዝብሃል ሓድሽ ናይ ቋንቋ ትግርኛ ሶፍትዌር አሰኒዩ ኣብ አስመራ ክስልጥን ከም ዝጀመረ ትፈልጡ ዶ? ቀንዲ ዕላማና ብፍላይ ነቶም ኣብ ዝተፈላለዩ ወጻኢ ሃገራት ዝቕመጡ ኤርትራውያን ከምኡውን ካብ ዝተፈላለዩ ኩርናዓት ዓለም ናብ ኤርትራ ንዝመጹ በጻሕትን ዲፕሎማትስን ንኣፍልጦ ቋንቋ ትግርኛኦም ክብ ንምባል ተባሂሉ ዝተዳለወ መደብ ትምህርቲ እዩ። በዓርከስ ኣብ ኤርትራ ትምህርቲ ኣብ ቤት ትምህርቲ MCS ዝወሃብ ኮይኑ ኣብ ኤርትራ በአካል ክትርከቡን ዘይትኽእሉ ተገደስቲ ከዓ ብናይ MCS መደብ ርሕቀት ትምህርቲ ወይ ከዓ MCS ኦንላይን ዲስታንስ ኤጁኬሽን ዝወሃብ ከም ዝኾነ ነበስረኩም። زيارة حبريتا ኣብ ኤርትራ بقطر سلك 122524 ወይ ከዓ 124430 ደውሉልና ወይ ከዓ ብናይ ኢሜል ኣድራሻና info@mcseritrea.com ጽሓፉልና። መርበብ ሓበሬታና ከዓ www.mcseritrea.com እዩ። ቤት ትምህርቲ MCS ምስ ትምህርታዊ ንጥፈታት ዝግስግስ